عليا. وجعلني مباركا أينما كنت وأوصاني بالصلاة والزكاة ما دمت حيا. وبرا بوالدتي ولم يجعلني جبارا شقيا. والسلام علي يوم ولدت ويوم أموت ويوم أبعث حيا. ذلك عيسى ابن مريم قول الحق الذي فيه يمترون. ما كان ለበዋ ቁጽሪ 5። ንኣባላት ስድራ ቤትካ ሃይማኖታዊ መንፈሳዊ ስልጠናታት ሃብ። ዓኢሻ ረዲየላሁ ዓንሃ፣ ረሱል ሰለላሁ ዐለይሂ ወሰለም ለይቲ ተንሲኡ ቅያማ ይሰግድ ነበረ። ዊትሪ ሰጊዱ ምስ ወደአ ድማ፣ "ኦ ዓኢሻ፣ ተንስኢ ዊትሪ ስገዲ" ብምባል ካብ ድቃሰ የተንስአኒ ነበረ ትብል። ኣብ ካልእ ሓዲስ ድማ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ነቲ ለይቲ ተንሲኡ ቅያማ ዝሰግድ ሰብኣይ ለውሃት ረቢ ይወርዶ። ንሱ ንባዕሉ ሰጊዱ ሰበይቱ ንኽትሰግድ ከኣ የተንስኣ። እንተ ኣበየት ድማ ኣብ ገጻ ማይ ይገንጭባ። በዓልቲ ቤትካ ይውሓድ ይብዛሕ ሰደቓ ንኽተውጽእ ምብርታዕ ካልእ ኢማን ዝዓብየሉ ኣገባብ እዩ። ነዚ ድማ ረሱል ሰለላሁ ዐለይሂ ወሰለም ከምዚ ኢሎም የተባብዕዋ። ኦ ደቂ ኣንስትዮ፣ ሰደቓ ኣውጽኣ፣ ምኽንያቱ ዝበዝሐ ናይ ገሃነብ ነበርቲ ንስኻትክን ኮንክን እርእየክን ኣለኹ። ካልእ ሰባት ክገብርዎ ጀሚሮም ዘለዉ ሓድሽ ልምድታት ድማ ኣብ ቤትካ ንስኡናትን በተኻትን ዝኸውን ገንዘብ ምእካብ፣ ካሳ ምድላው፣ ንስኻ፣ በዓልቲ ቤትካ፣ ደቅኻ ብምልኦም ኣባላት ስድራ ቤትካን ኣብቲ ካሳ ገንዘብ ትእክብ። ኣብዚ ካሳ እዚ ምስ ተኣከበ ገንዘብ ድማ ሰደቓ ወይ ድማ ንጽጉማት ይኸውን። ኣቦ ወይ ኣደ ኣብነታውያን ኮይኖም ሶንን ሓሙስን ኣልኣያማ ኣልበዲእ ዕለታት 13፣ 14፣ 15 ናይ ነፍሲ ወከፍ ኢስላማዊ ወርሒ፣ ዕለታት 9ን 10ን ናይ ወርሒ ሙሕሪም ማለት 9ን 10ን መዓልቲ ዓረፋ፣ ዕለት 9 ናይ ዙልሓጅ ኣብ ወርሓት ሙሕሪምን ሸዓብን ከኣ ብብዝሒ ዝጾሙ ምስ ዝኾኑ፣ እዚ ተግባራት እዚ ንኹሎም ኣባላት ስድራ ቤታት ከነቓቕሖም፣ ኢማን ማለት እምነቶም ሓፍ ኣቢሉ ተመሳሳሊ ተግባራት ከዘውትሩ ክዕድሞም ወይ ክድርኾም ይኽእል። ለበዋ ቁጽሪ 6። ንቤትካ ዝምልከቱ ብሱና ዝተፈቕዱ ኣዝካራትን ዱዓታትን ግበር። ናብ ቤትካ ክትኣቱ ከለኻ ኣዝካር ግበር። ሙስሊም ኣብ ዘመሓላለፎ ሰሒሕ ሓዲስ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ሓደ ካባኻትኩም ገዝኡ ኣብ ዝኣትወሉ ከም ግንብ ኣብ ዝጅምረሉ እዋን ስም ኣላህ እንተጠቂሱ፣ ሰይጣን ድማ እትጸንሕሉ ቦታ የብልኩም፣ ኣብዚ እትበልዕዎ ነገር እውን የለን ይብል። በዓል ገዛ ስም ኣላህ ከይጠቐሰ ህሩግ ኢሉ ናብ ቤቱ እንተኣትዩ ግና፣ ሰይጣን መጽንሒ ቦታ ረኺበ ኣለኹ እሞ ይብል። በዓል ገዛ ክበልዕ ከሎ ኸኣ ስም ኣላህ ከይጠቐሰ እንተበሊዑ ድማ፣ እትጸንሕሉን እትበልዕሉን ቦታ ረኺብኩም ኣለኹም ይብል። ኣቡ ዳውድ ረቢ ይርሓመሎም ኣብ ዘመሓላልፍዎ ሱና ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ሓደ ሰብ ካብ ቤቱ ኣብ ዝወጸሉ ግዜ ብስሚላህ ተወከልቱ ዐለላህ ላ ሓውለ ወላ ቁወተ ኢላ ቢላህ እንተኢሉ፣ ንሱ ደኣ ኣይሰምዖን እምበር እቲ ዝበልካዮ ክሕልወካ እዩ። ተማሒርካ ኢኻ፣ ትምኒትካ ርኸብ፣ ውሑስ ድማ ኢኻ ይበሃል። ሰይጣን ከኣ ካብኡ ይርሕቕ። ካልእ ሰይጣን ድማ ብጓሂ ነዲዱ ንዝተመርሖን ዝተዋህቦን ዝተሓለዎን ሰብ እንታይ ክትገብር ትኽእል ይብል። ኣቡ ዳውድ፣ ኣተርሚዚ፣ ሰሒሕ ኣል ጁምዓ፣ ቁጽሪ 499። ሲዋክ፣ መወጽ። ኢማም ሙስሊም ኣብ ዘመሓላለፎ ሓዲስ፣ ዓኢሻ ረዲየላሁ ዓንሃ ከምዚ ትብል፣ ረሱል ሰለላሁ ዐለይሂ ወሰለም ገዛ ምስ ኣተዉ ብቐዳምነት ዝገብርዎ ነገር እንተሎ ሲዋክ ማለት መወጽ ምጥቃም ነበረ። ጽሬት ኣፍና ምሕላው ማለት እዩ። ለበዋ ቁጽሪ 7፣ ሰይጣን ካብ ቤትካ ንኽባረር ሱረቱል በቐራ ብቐጻሊ ቅራእ። ነዚ ብዝምልከት ዝተመሓላለፈ ኣሕዳስ ብዙሓት እዮም። ገለ ካብኣቶም ንምጥቃስ፣ ነቢ ሰለላሁ ዐለይሂ ወሰለም ከምዚ ይብሉ፣ ገዛውትኹም መቓብር ኣይትግብርዎ፣ ሰይጣን ሱረቱል በቐራ ካብ ዝቕርኦ ቤት ይነፍጽ እዩ። ኣብ ካልእ ሓዲስ ድማ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ኣብ ገዛውትኹም ሱረቱል በቐራ ቅርኡ። ምኽንያቱ ሱረቱል በቐራ ዝቕርኦ ቤት ሰይጣን ኣይኣትዎን እዩ። ኣልሓኪም። ብፍላይ እተን ክልተ ናይ መወዳእታ ኣያ ናይ ሱረቱል በቐራ ፍሉይ ብልጫ እዩ ዘለዎን። ኣብ ቤትካ ምስ ትቐርአን ዘለዎ ጽልዋ ክገልጹ ከለዉ ድማ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ኣላህ ንሰማይን ምድርን ቅድሚ ምፍጣሩ ቅድሚ 2000 ዓመታት ሓደ ሰነድ ጸሓፈ። እዚ ሰነድ እዚ ድማ ኣብ ጥቓ ዓርሽ ዝፋኑ ዝተቐመጠ እዩ። ካብዚ ሰነድ እዚ ንሱረቱል በቐራ ዝዛዘመለን ክልተ ኣያታት ከኣ ኣውሪዱ ኣሎ። እዘን ኣያት እዚኣተን ኣብ ሓደ ገዛ ንሰለስተ ተኸታታሊ ለይትታት እንተተቐሪኤን፣ ነቲ ገዛ ሰይጣን ኣይቀርቦን እዩ። بسم الله الرحمن الرحيم. آمن الرسول بما أنزل إليه من ربه والمؤمنون. كل آمن بالله وملائكته وكتبه ورسله لا نفرق بين أحد من رسله وقالوا سمعنا وأطعنا غفرانك ربنا وإليك المصير. لا يكلف الله نفسا إلا وسعها، لها ما كسبت وعليها ما اكتسبت. ربنا لا تؤاخذنا إن نسينا أو أخطأنا. ربنا ولا تحمل علينا إصرا كما حملته على الذين من قبلنا. ربنا ولا تحملنا ما لا طاقة لنا به. واعف عنا واغفر لنا وارحمنا. أنت مولانا فانصرنا على القوم الكافرين. ኣብ ቤትና ኢስላማዊ ኣፍልጦ ምስሳን። ለበዋ ቁጽሪ 8። ስድራ ቤትካ ምሃር። እዚ ሓደ በዓል ቤት ንትእዛዝ ኣላህ ብምኽባር ሓላፍነት ወሲዱ ከተግብሮ ዘለዎ ግዴታ እዩ። ኣላህ ስብሓነሁ ወተዓላ ኣብ ቅዱስ ቁርኣን ከምዚ ይብል፣ ኦ ኣንቱም ዝኣመንኩም፣ ነፍስታትኩምን ስድራ ቤትኩም ካብታ መቃጸሊ ነዳዲ ሰባትን ኣእማትን ኣእማንን ዝኾነት ሓዊ ሓልዉ። ሱረቱል ታሕሪም። ካብዛ ኣያ እዚኣ እንርድኦ፣ ካብቲ ከቢድ ዝኾነ መቕጻዕቲ ነብስና ጥራሕ ዘይኮነስ፣ ኣባላት ስድራ ቤትና እውን ናጻ ክወጹ ክንቃለስ ኣለና። ነዚ እትገብረሉ ሓደ መንገዲ ድማ፣ ኣብ ዲኖም ዘለዎም ኣፍልጦ ክብ ከም ዝብልን ነቲ ኣብ ኣኼራ ዝጽበዮም ዘሎ ኩነታት ከም ዝርድእዎ ምግባር እዩ። ስለዚ፣ ሰናይ ግብርታት ክዝውተርን ካብቲ እከይ ዘበለ ክቑጠቡን ዘየቋርጽ ምኽሪ የድልዮም። ሕጂ ድማ ነዛ ኣብ ላዕሊ ዝተጠቕሰት ኣያ ብዝምልከት ገለ ዑላማ ዝሃብዎ ርእይቶታት ንመልከት። ቃታዳ፣ ረቢ ይርሓመሉ፣ ከምዚ ይብል፣ መራሒ ስድራ፣ ኣባላት ስድራ ቤቱ ንትእዛዝ ረቢ ክምእዘዙ እምበር ንትእዛዝ ኣላህ ካብ ምፍጻም ከይሕንግዱ ክኽልክሎም ኣለዎ። ምስ ትእዛዝ ኣላህ ብዝሳነ መንገዲ ኸኣ ክመርሖም፣ ንኽፍጽሙ ድማ ክድግፎም ይግባእ። ዳኸን ሙቕተሊን፣ ረቢ ይርሓመሉ፣ ድማ ከምዚ ይብል፣ ሓደ ሙስሊም ስድራ ቤቱ ክምህር ግዴታ ኣለዎ። ንዕኦም ጥራይ እውን ዘይኮነ፣ እንተላይ ነዝማዱ፣ ኣብ ትሕቲኡ ዝርከቡ ደቂ ኣንስትዮን ኣገልገልቱን ክምህርን ሓላፍነት ኣለዎ። ኩሎም ነቲ ኣላህ ከተግብሮ ዝኣዘዞም ከተግብርዎን ዝኸልከሎም ድማ ተግባራት ከኣ ክኽልክሎም ከገንዝቦም የድሊ። ብኻልእ ኣዘራርባ፣ ፍቑድን ዘይፍቑድን ወይ ድማ ሓራምን ሓላልን ግዴታ ከፍልጥ ኣለዎ። ዓሊ ረዲየላሁ ዓንሁ ድማ ከምዚ ይብል፣ መሃርዎም፣ ከምኡ ድማ ኣድብዎም፣ ቅጽዕዎም ይብል። ኣብጠር ከኣ ረቢ ይርሓመሉ፣ ንደቅናን ኣንስትናን ሃይማኖቶም ክፈልጡ፣ ሰናይ ግብሪ ከዘውትሩን ነዚ ጽቡቕ ባህርያት ክኾኑ ክንምህሮም ኣለና። ነቢ መሓመድ ሰለላሁ ዓለይሂ ወሰለም ነተን ኣብ ትሕቴና ዝርከባ ኣገልገልቲ ክንምህረን ከይተረፈ ይእዝዘና። ነቶም ናጻ ዝኾኑ ደቅና ኣንስትናን ድማ እንታይ ዘረባ ደሊኹምሉ ይብል። ኣልቡኻሪ ረቢ ይርሓመሉ ኣብቲ ሰሒሕ ሓዲስ ኣብ ትሕቲ ኣስተምህሮ ሰብኣይ ንበዓልቲ ቤቱን ደቂ ኣንስትዮ ኣገልገልቱን ዝብል ኣርእስቲ ነዚ ዝስዕብ ሓዲስ ረሱሉላህ ሰለላሁ ዓለይሂ ወሰለም ይጠቅስ። ሰለስተ ነገራት ኣለዉ፣ ክልተ ሞሳታት ዘለወን፣ ጓል ኣንስተይቲ ኣገልጋሊት ዘላቶ ሰብኣይን ጽቡቕ ባህሪ ዝምህሮም ክምህር ከሎ ድማ ጽቡቕ ገይሩ ዝምህር፣ ፍልጠት ዝምህር ክምህር ከሎ ድማ ጽቡቕ ገይሩ ዝምህር፣ ሻቡ ናጻ ሰብ ገይሩ ዝምርዓው ክልተ ዓስብታት ኣለዉ። እብን ኣልሓጀር ረቢ ይርሓመሉ ነዚ ናይ ኣልቡኻሪ ሓዲስ ኣመልኪቱ ክትንትን ከሎ፣ ኣርእስቲ ናይቲ ሓዲስ ባዕሉ ከም ዘመልክቶ፣ ሓራ ንዝወጸት በዓልቲ ቤትካን ጓል ኣንስተይቲ ኣገልጋሊትካን ብዛዕባ ንኣላህ ዘለወን ግዴታን ሱናን ነቢና መሓመድ ሰለላሁ ዓለይሂ ወሰለም ምስትምሃር እዩ ዝዛረብ። ስለዚ ነዚ ጉዳይ እዚ ብምንጽጻር ንበዓልቲ ቤትካ ቀዳምነት ምሃብ ዝያዳ ሓላፍነት ኣለዎ። ሰብኣይ ብስራሕን ካልእ ማሕበራዊ ግዴታታትን ስለ ዝውጠር፣ ንበዓልቲ ቤቱ ክህቦ ዝግብኦ ግዜ ከም ዘሎ ክዝንግዕ ይኽእል እዩ። ነዚ ጸገም እዚ ንምእላይ፣ ሰብኣይ ምስ ስድራ ቤቱን ኣዝማዱን ዘሕልፎ ግዜ ክፈሊ ኣለዎ። ኣብዚ ምዱብ ግዜ ድማ ናይ መጽናዕቲ ዓንኬል ብምፍጣር፣ ጠቓሚ ነገራት ኣልዒሎም ክዝትዩ ይኽእሉ። ነዚ ሰዓት እዚ ኩሉ ኣባል ስድራ ቤት ክፈልጦ ይግባእ እሞ፣ ኣብ ዝጸንሐ ጸኒሑ ኣብቲ ብስሩዕ ተሳታፊ ይኸውን።